ኣብ ዋንጫ ዓለም ክዳኒ ድሕሪ ምምራጹ ብኣሜሪካ ቪዛ ዝተኸልከለ ሶማላዊ ዳኛ ዑመር ኣርታን ድሕርቲ ዘጋጠሞ ፍጻመ ሽሙ ካብ ማዕከናት ዜና ገና ዘይተኣልየ ዘሎ ኮይኑ፣ ሕጂ ድማ እቲ ማእከላይ ዳኛ ኣብቲ ውድድር ብምስታፉ ክወሃቦ ዝግብኦ ዝነበረ ደሞዙ ብምሉእ ክወሃቦ ምዃኑ ፊፋ ኣፍሊጡ። እቲ ዝሓለፈ ሶኒ ብሰበ ስልጣን ኢሚግሬሽን ኣሜሪካ ዲፕሎማስያዊ ፓስፖርትን ቪዝኡን ዝተኸልከለ ዳኛ ኣብ ኣህጉራዊ ማዕረፎ ነፈርቲ ማያሚ ን11 ሰዓታት እዩ መርመራ ከም ዝተገብረሉ ዝገለጸ። መንግስቲ ኣሜሪካ ኣርታን ምስ ሓደ ኣባል ግብረ ሽበራዊ ትካል ተባሂሉ ዝተጠርጠረ ውልቀ ሰብ ምትእስሳር ስለ ዝነበሮ እዩ ናብቲ ሃገር ከይኣቱ ከም ዝተኸልከለ ዘፍለጠ። ኣርታን ሰብ መዚ ዶባት ምስ ጉጅለ ኣልሸባብ ሶማል ዘለዎ ርክብ ከም ዝመርመረን ብዛዕባ እቲ ጉጅለ ዝፈልጦ ነገር ከም ዘየለን ይገሊጹ። ዑመር ኣርታን ቁኑዕ ሰነዳትን ኩሉ ነይርኒ እዩ፣ ቁኑዕ ቪዛ እውን ነይርኒ እዩ ዝብል። ኣነ ሕልሙ ክነብር ዝፍትን ተራ ዳኛ ጥራይ እየ። ናብ ዋንጫ ዓለም ምብጻሕ ኣብ ህይወተይ እቲ ዝዓበየ ሕልሚ እዩ ነይሩ ኢሉ። ኣርታን ናብ ቱርኪ ምስ ተመለሰ ቅድሚ ናብ ርእሰ ከተማ ሶማልያ መቃዲሾ ብነፋሪት ቅድሚ ምብጋሱ ኣብ ኢስታንቡል ብፊፋ ተሓጊዙ እዩ። ፊፋ ንኣርታን ኣብ ዋንጫ ዓለም ዘይሳተፍ እኳ እንተኾነ ደሞዙ ንምኽፋል ቃል ከም ዝኣተወ እውን ተሓቢሩ ኣሎ። ደያኑ ንፀወታታት ዋንጫ ዓለም ንኽዳንዩ ክንደይ ከም ዝኽፈሎም ኣይፈልጡን እዮም። እቲ ውድድር ምስ ተዛዘመ እዮም ዝኸፈሉ። ብሉጽ ዳኛ ኮንፌደሬሽን ኩዕሶ እግሪ ኣፍሪቃ 2025 ዝኾነ ዑመር ኣርታን ኣብ ዝመጽእ ወርሒ ሓምለ ኣብ ዝካየድ ናይ መወዳእታ ፀወታ ሱፐር ካፕ ኢሮጳ ማለት ኣብ መንጎ ፓሪስ ሳን ጀርማንን ኣስቶን ቪላን ንኽዳነ ዕድመ ቀሪቡሉ እዩ። ኣብ ሶማልያ ናይ ጅግና ኣቀባብላ ዝረኸበ ዑመር ኣርታን ወዲ 34 ዓመት ዳኛ ኮይኑ ሃገሩን ህዝቡን ብምምስጋን ዋንጫ ዓለም 2030 ምስ ደያኑ ንኽምረጽ እዩ ተስፋ ከም ዘለዎ ዝገልጽ። ከም ዝዝከር ዑመር ኣርታን ኣብቲ ኣብ ቺለ ዝተኻየደ ናይ ትሕቲ 20 ዓመት ዋንጫ ዓለም ፊፋ ኣብ ሰለስተ ፀወታታት ዳኛ ክኸውን መዚዝዎ ነይሩ እዩ። ሕጂ ኸኣ ብመሰረት ብወገን ፊፋ ተዋሂቡ ዘሎ ሓበሬታ እዚ ኣብ ንኡስ ዕድሚኡ ልዑል ተመክሮ ኣጥርዩ ዘሎ ሶማላዊ ዳኛ እቲ ኣብ ዋንጫ ዓለም ብምስታፉ ክወሃቦ ዝግብኦ ዝነበረ ደሞዝ ሙሉእ ክወሃቦ ምዃኑ እዩ ተገሊጹ ዘሎ። ኣሜሪካ ኣብ መንጎ ኤርትራን ኢትዮጵያን ግጭት ከይለዓል ትሰግእ ምዃናን ኣብዚ እዋን ድማ ንመራሕቲ ናይ ክልቲአን ሃገራት ማለት ንኣብይ ኣሕመድን ኢሳያስን ንምቅርራብን ንምርኻብን ትሰርሕ ምህላዋ ተገሊጹ። ዘ ኢኮኖሚስት እትበሃል ማዕከን ብዛዕባ ኤርትራ ካብ ዝነበረቶ ተነጽሎ ትወፅእ ኣላ ድያ ብዝብል ኣርእስቲ ዘርጊሓቶ ኣብ ዘላ ጸብጻብ ኣብዚ እዋን ምምሕዳር ዶናልድ ትራምፕ እቲ ኣሜሪካ ምስ ኤርትራ ዝነበራ ርክብ ከበራብር ይሰርሕ ከም ዘሎን ሚኒስተር ወጻኢ ጉዳያት ኣሜሪካ ማርኮ ሩቢዮ ድማ ኣብ መንጎ ኤርትራን ኣሜሪካን ሓድሽ ዘመን እዩ ዝፍጠር ዘሎ ክብል ከም ዝተዛረበን ገሊጻ ዘላ ኮይና ኣብ ቀረባ እዋን ከኣ ነቲ ኣብ ልዕሊ ኤርትራ ተነቢሩ ዝጸንሐ በይናዊ ናይ ኣሜሪካ ናይ 5 ዓመታት እገዳ ከተልዕል ትሰርሕ ምህላዋ እያ ገሊጻ። እታ ማዕከን ቀጺላ ብልክዕ ኣሜሪካ ነዚ ትገብር ዘላ ካብ ኤርትራ እንታይ ስለ ዝደለየት እዩ ዝፍለጥ ነገር እኳ እንተዘየለ ካብ ዘሎ ትንታነታትን ገምጋማትን ግን ኣሜሪካ ነቲ ቻይናውያን ትካላት ብሒተንኦ ዘለዋ ናይ ዕደና ናይ ኤርትራ ኢንዱስትሪ ክትኣቱ ትደሊ ክትከውን ከም እትኽእልን ብጀካ እዚ እውን ኣንጻር ሑቲ ኣብ ዝግበር ምንቅስቓስ ኤርትራ ንኽትጽምበሮም ክትደሊ እውን ከም እትኽእልን እታ ማዕከን ገምጋማታ ክተቐምጥ እንከላ ሓደ ፍሉጥ ነገር ዘሎ ግን ኣሜሪካ ኣብ መንጎ ኤርትራን ኢትዮጵያን ኲናት ክለዓል ከም ዘይትደልን ኣብ ቀይሕ ባሕሪ ኸኣ ሓድሽ ጎንፂ ክለዓል ድልየት ከም ዘይብላን እያ ገሊጻ። እታ ማዕከን ቀጺላ ብወገን ኤርትራ ኢሳያስ ናይ ምስፍሕፋሕ ድልየታት ናይ ኣብይ ከም ዘስግኦን በዚ ኸኣ ብጀካ ምስ ኣሜሪካ ምስ ስዑዲ ዓረብ ዘለዎ ርክባት እውን እንዳሓየለ ይመጽእ ከም ዘሎን ናይ ኣብይ ኣሕመድ ናይ ምስፍሕፋሕ ባህጊ ክዓግት ይኽእል እዩ ዝብል ድማ ምስቶም ኣንጻር ኣብይ ኣሕመድ እዩ ዝበሎም ግብፅን ህወሓትን እውን ተላፊኑ ኣሎ እያ ኢላ። ይኹን እምበር ኣሜሪካ ንኣብይ ኣሕመድ ኣብ ልዕሊ ኤርትራ ዝኾነ ይኹን ወተሃደራዊ ስጉምቲ ንኸይወስድ ከም ዘጠንቀቐቶ እዛ ማዕከን ክትገልጽ እንከላ ኢትዮጵያ ኸኣ ኣብ ልዕሊ ኤርትራ ወተሃደራዊ ስጉምቲ ንኸይትወስድ ንምእማን ብዕለት 11 ወርሒ ግንቦት ኣብ ልዕሊ ኢትዮጵያ ዝነበረ ናይ ኣጽዋር እገዳ ኣሜሪካ ከም ዘለዓለቶን ኣብ ልዕሊ ኤርትራ ዘሎ እገዳ እውን ክተልዕሎ ትሰርሕ ምህላዋን ገሊጻ። እዛ ማዕከን ሓደ ከም ምንጪ ዝጠቐሰቶ ሽሙ ዘይተጠቕሰ ሓደ ላዕለዋይ በዓል ስልጣን መንግስቲ ፈደራል ኢትዮጵያ ኣሜሪካውያን ኣብዚ እዋን ንኢሳያስ ምስ ኣብይ ኣሕመድ ምቅርራብ ንኽገብር ከምእንዎ ይፍትኑ ከም ዘለውን ንኽልቲኦም መራሕቲ ድማ ንምርኻብን ንምቅርራብን ኣሜሪካ ትሰርሕ ከም ዘላ ከም ዝገለጸ እዛ ማዕከን ክትጠቅስ እንከላ እቲ ኣሜሪካ ኣብ መንጎ ኤርትራን ኢትዮጵያን ንዘሎ ወጥሪ ንምትህዳእ እትገብሮ ዘላ ምንቅስቓሳት ድማ ድሮ ክሰርሕ ጀሚሩ ከም ዘሎን ኣብይ ኣሕመድ ቅድሚ ሕጂ ንዓሰብ ናይ ኢትዮጵያ ዋንነት እያ ኢሉ ይዛረበላን መግለጺ ይህበላን ከም ዘይነበረ ኣብ ዝሓለፈ ቀረባ እዋን ግን ኣዘራርብኡን መርገጺኡን ብዝቐየረ መልክዕ ንገለ ናይ ሃገራት ምዕራብ ዲፕሎማሰኛታት ብወገን ዓሰብ ብምስምማዕ ዝግበር ንግዳዊ መስመር ጥራይ እንተንረክብ ክብል እቲ ናይ ዋንነት ዝብል ሓሳብ እንዳቐየሮ ይመጽእ ከም ዘሎ እያ ገሊጻ። ብወገን ኤርትራ ድማ እዛ ማዕከን ገሊጻቶ ከም ዘላ ልኡላውነት ኤርትራ እንድሕር ዘይተተንኪፉ ኢሳያስ ንዝርርብ ቁሩብ ምዃኑ ከም ዘፍለጠ እያ ገሊጻ ዘላ። እዚ ይኹን እምበር እቲ ምትእምማን ከምቲ ዝድለ ከም ዘይኮነን ኣብይ ኣሕመድ ድማ ኣብ ጉዳይ ዓሰብ ከምቲ ሕጂ ሓሳቡ ቀይርዎ ዘሎ ካልእ ሓሳብ ከምጽእ ይኽእል እዩ ዝብል ስግኣት ከም ዘሎን በዚ ኸኣ መንጎቶም ንምምሕዳር ኣብ ዝቃወሙ ፋኖ ህወሓትን ከምኡ እውን ኤርትራ ልፍንቲ ተፈጢሩ ምህላው እያ ገሊጻ። ብድሕሪ መጋረጃ ድማ ግብጺ ነዚ ልፍንቲ በጽዋር ከምኡ ድማ ብኻልእ መዳያት ትሕግዝ ምህላዋ እያ ሓቢራ ዘላ። ብዛዕባ ብወገን ትግራይ ዘሎ ናይ ኣብይ ኣሕመድ ተቃውሞ ኣመልኪታ ድማ እዛ ማዕከን ሓደ ናይ ህወሓት ምንጪ ሓቢርዎ ከም ዝበለቶ ኣብዚ እዋን ምስ ኤርትራን ሱዳንን ጽቡቕ ርክብ ከም ዘለዎም ዝኾነ ነገር እንድሕር ኣጋጢሙ ድማ ምትሕብባር ብቐሊሉ ቀጥታዊ ክኸውን ከም ዝኽእል ከም ዝገለጸን ክትገልጽ እንከላ፣ ብዕለት 5 ሰነ ድማ መንግስቲ ፌደራል ኣብ መንጎ ዶባት ኤርትራን ትግራይን ዝነበሩ ሓይልታት ትግራይ ብድሮን መጥቃዕቲ ከም ዝፈጸመሎም እዛ ማዕከን ኣረጋጊጸ እያ ዘላ። ናይ ሃገራት ምዕራብ ማዕከን ብዛዕባ እዚ ናይ ድሮን መጥቃዕቲ መግለጺ ክህባን ከምኡ ድማ ርጉጽ ብዝኾነ መልክዕ ክዛረባን እዚ ናይ መጀመርታ እዩ። ኣብቲ ናይ ድሮን መጥቃዕቲ ኸኣ ብርክት ዝበሉ ናይ ትግራይ ኣባላት ሰራዊት ህይወቶም ስኢኖም ወይ ቆሲሎም ክኾኑ ከም ዝኽእሉ እውን እዛ ማዕከን ጠቒሳ ኣላ። ኣብ ዝሓለፈ ቀረባ እዋን ኣብ ናይጄርያ ብዕጡቓት ተጨውዩ ክንፈትሖ ገንዘብ ክፈለሉ ክበሃል ዝጸንሐ ጡረታ ዝወፀ ሓደ ካብ ፍሉጣት ጀነራላት እቲ ሃገር ዝነበረ ራቢ ኣቡበከር፣ እቲ በቶም ጨወይቱ ዝሕተት ዝነበረ ገንዘብ ከይተኸፈለ እንከሎ ኣብ ትሕቲ ጨወይቱ እንከሎ ከም ዝዓረፈ ተገሊጹ። እዚ ካብ 2015 ክሳብ 2017 ቀንዲ ወሃቢ ቃል ሰራዊት ናይጄርያ ዝነበረ ማጀር ጀነራል ራቢ ኣቡበከር፣ በቶም መንነቶም ዘይተፈልጡ ዕጡቓት ዝሓለፈ ዓመት እዩ ንሱን በዓልቲ ቤቱን ብሓባር ዝተጨውዩ። ክሳብ ሕጂ ድማ ብዛዕባ መጭወይቱ ዕላዊ ሓላፍነት ዝወሰደ ዕጡቕ ጉጅለ የለን። ይኹን እምበር ክነውፅኦ ገንዘብ ክፈሉ ዝብል ሕቶ ከም ዝቐረበ ይግለጽ። ኣብ ናይጄርያ ብዙሓት ዕጡቓት ሰብ ጨውዮም ገንዘብ ክፈሉ ክብሉ ብብዝሒ ዝረአ ኮይኑ፣ ኣብ ገለ ዞባታት ናይቲ ሃገር ከኣ እዚ ተርእዮ ልሙድ እንዳኾነ ይመጽእ ምህላው ይግለጽ። እዚ ወሃቢ ቃል ሰራዊት ናይጄርያ ዝነበረ ሜጀር ጀነራል ከኣ ድሕሪ ምጭዋዩ ኣብ ማዕከናት ዜና ኣዛራቢ ክኸውን ዝኸኣለ ኮይኑ፣ ብዛዕባ መጭወይቱን ክኽፈሎ ዘለዎ ገንዘብን ብዝምልከት ድማ ሕቶታት ኣላዒሉ ኣብ ዝነበረሉ ግዜ እዩ ኣብዚ እዋን ኣብ ትሕቲ ጨወይቱ እንከሎ ዓሪፉ ምህላው ዝተገለጸ። መንግስቲ ናይቲ ንሱ ዝቕመጠሉ ዝነበረ ዞባ ሂብዎ ኣብ ዘሎ መግለጺ ድማ እዚ ማጀር ጀነራል ኣብ ትሕቲ ጨወይቱ እንከሎ ብባህርያዊ ምኽንያታት ከም ዝዓረፈ እዩ ገሊጹ ዘሎ። እቲ ጀነራል ሕማም ሽኮርያን ካልእ ሕዱር ሕማማትን ከም ዝነበሮ ዝገለጸ እቲ መንግስቲ፣ ኣብ ትሕቲ እቶም ጨወይቱ እንከሎ ድማ በቲ ዝነበሮ ሕማማት ህይወቱ ከም ዝሰኣነ እዩ ተሓቢሩ ዝርከብ። እቲ ጀነራል ቅድሚ ዕረፍቱ ኣብ ትሕቲ ጨወይቱ ኣብ ዝነበረሉ ግዜ ሓንቲ ተዘርጊሓ ኣብ ዝነበረት ቪድዮ ጸገማይ እግሩ ተሃሪሙ እንከሎ ኣብ ሕማቕ ኩነታት እንከሎ ዘርኢ ምስሊ እዩ ተዘርጊሑ ነይሩ። ሰራዊት እቲ ሃገር ንምውፅእ ጻዕርታት ክገብር እኳ እንተጸንሐ፣ ክሳብ ሕጂ ግን ከይተዓወተ ድሕሪ ምጽንሑ፣ እቲ ወዲ 61 ዓመት ጀነራል ብባህርያዊ ምኽንያታት እዩ ኣብ ትሕቲ ጨወይቱ እንከሎ ዝዓረፈ። ብካልእ ክሳብ ንራኸብ ሰላም ንዓኹም።